ሰላም ጥዕና ይሃበለይ ዝኸበርኩም ተኸታተልቲ ፈነወ ሬድዮ ቢቢሲ። መደብና ኣብ ቀራና መንገዲ ዘላ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብዝብል ክንጅምሮ ኢና። እቲ ቋንቋ ካልኣዊ ደኣ እምበር ቀዳማይ ጸገም መፈላለዪ ኮይኑ ኣይስምዓንን። በሚቃወሙት ብሸነኽ ነቲ ስጉምትታት ዝቃወሙን ዝድግፉን ዘለዎ ትርጉም ዝተፈላለየ እዩ። መራሕቲ ምዕራብ ሃገራት ኣፍሪቃ ኣብ ልዕሊ እቲ ኣብ ኒጀር ብዕልዋ ስልጣን ዝጨበጠ ወተሃደራዊ ጉጅለ ስጉምቲ ከም ዝወስዱ ኣጠንቂቖም። ንሓደጋ ዘቃልዓና መጠን ሙቐት ክንደይ እዩ? ብኸመይከ ንጻወሮ? ሓጸርቲ ጸብጻባት ስፖርትን ሓጸርቲ ዜናታት ዝዕለትን እውን ክህልወና እዩ። ምክትታልኩም ብኽብሪ ዝዕድም ሃብቶም ወልደ ዮሃንስ እየ። ሰናይ ምክትታል። ኣብ ቀረባ ሰሙናት ኦርቶዶክሳዊት ተዋህዶ ቤተ ክርስቲያን ትግራይ ብላዕለዋይ ቤተ ክህነት እታ ቤተ ክርስቲያን ንጵጵስና ካብ ዝተሓርዩ 10 ሊቃውንቲ ነቶም ሽዱሽተ ኣብ ቅድስቲ ማርያም ጽዮን ኣኽሱም ቀቢኣ ምሻማ ይፍለጥ። ቤተ ክህነት ኦርቶዶክሳዊት ተዋህዶ ቤተ ክርስቲያን ነቲ ሹመት ዘይሕጋውን መሪሕነት እታ ቤተ ክርስቲያን ኣብ ሓደጋ ዘውድቕን እዩ ክብል ተቓዊምዎ እዩ። እቲ ሕጂ ኣብ ውሽጢ እታ ቤተ ክርስቲያን ዝረኣይ ዘሎ ምፍልላይ ኣብ ቀራና መንገዲ ምህላው ዘመላኽት እዩ ክብሉ ተመራመርቲ መጽናዕቲ ሃይማኖት ይገልጹ። እዚ ንዝሓለፈ 30 ዓመታት ኣብታ ሃገር ዝጸንሐ ፖለቲካ ዘናወጾ ክኸውን ከም ዝኽእል ካብ መንጎ ዝገለጹ ምሁር እቶም ሓደ ቀሺ ዮናስ ወልደሩፋኤል እዮም። እቲ ዝኸይድ ዘሎ ኩነታት ናይ ኦርቶዶክስ ተዋህዶ ቤተክርስትያን ኢትዮጵያ ጸገም ብቐጥታ ምስዚ ዝነበረ ናይ ኲናት ግዜ ዝጀመረ ዘይኮነስ ኣቐዲሙ ሱር ዝጸንሖ ኮይኑ እዩ ዝስምዓኒ። ብፍላይ ድሕሪ እቲ ዕርቂ ዝተገብረ ኣብ ደገ ዝነበረ ሲኖዶስ ናብ ውሽጢ ክኣቱ ከሎ ገሊኡ ምስኡ ዝተኣሳሰር፣ ገሊኡ ድማ ቅድሚኡ ምስቲ ናይ ኢህወደግ መንግስቲ በዚ ናይ ሕጂ ዘሎ ናይ ብልጽግና ምስ ተተክአ ገሊኡ እውን ምስኡ ዝተኣሳሰር ዘለዎ ኮይኑ ይስምዓኒ እሞ እቲ ጠንቂ ተደማሚሩ እቲ ፖለቲካዊ ጽልዋታት እዩ። ብርግጽ ከኣ እታ ቤተ ክርስቲያን ሲ ጸኒሕዋ እዩ። እቲ ዓብላሊ ቋንቋ ኣብ ኢትዮጵያ ኣምሓርኛ ኣብ ዝነበረሉ ካብ ግእዝ ናብ ኣምሓርኛ እናተተርጎመ ጸኒሑ። ብድሕሪኡ እውን ከም እንፈልጦ ናብ ናይ ቋንቋ ኦሮሞ ዝተተርጎመ፣ ሕጂ ኣብዚ ቀረባ ግዜ እውን ናይ ትግርኛ ዝተተርጎመ መጽሓፍ ኣብ ትግራይ ከም ዘሎ ንፈልጥ እሞ እቲ ቋንቋ ካልኣዊ ደኣ እምበር ቀዳማይ ጸገም መፈላለዪ ኮይኑ ኣይስምዓንን። ብ14 ጥሪ 2015 ኣቆጻጽራ ግእዝ ሲኖዶስ ብሄረ ብሄረሰባት ኦሮሚያ ንምቋም ፈተነ ተኻይዱ ነይሩ። እቲ ጸገም ብሽምግልና ተፈቲሑ፣ እቶም ዝተወገዙ ኣቦታት እውን ብይቕሬታ ተመሊሶም። ኣቦታት ትግራይ ሲኖዶስ ኦርቶዶክስ ተዋህዶ ኢትዮጵያ ን2 ዓመት ኣብ ትግራይ ኣብ ዝተኻየደ ኲናት ንመንግስቲ ፌደራል ብምድጋፍ ኣብቲ ኲናት ተሳቲፋ ክብሉ እዮም ዝነቕፉ። ኣብ ዩኒቨርሲቲ ኣዲስ ኣበባን ቤት ትምህርቲ ስነ መለኮት ኢትዮጵያን መምህር ዝኾኑ ዶክተር ተካልኝ ነጋ ብዙሓት ወገናት በቲ ኣብ ትግራይ ዘጋጠመ ጸገም ክልተ ምኽንያታት ኣለዎም ኢሎም ከም ዝኣምኑ ይዛረቡ። በሚቃወሙት ዘንድ ያለውን ትርጉምና ድርጊቱ ብሸነኽ ነቲ ስጉምትታት ዝቃወሙን ዝድግፉን ዘለዎ ትርጉም ዝተፈላለየ እዩ። እቲ ክፍተት ብኣሉታ ዝርእይዎ ሰባት ጸቕጢ ፖለቲከኛታት እዩ ይብሉ። ብኻልእ ወገን ድማ እዚ ውጽኢት ቤተ ክርስቲያን ትግራይ ብኣስተምህሮታት ፕሮቴስታንት ተሓዲሳ ክርእዩና ዝደልዩ ኣሰጎምቲ ተሓድሶ ምስጢራዊ ውዲት እዩ ኢሎም ይሓስቡ። ካልኦት ተሳተፍቲ እዮም ንዝብሉ ሰባት ዝቃወሙ ድማ ኣብ ጸገምና ምሳና ደው ዘይበሉ ምሳና ክኾኑ ኣይንደልን ዝብል ቂምታ ከም ዘለዎም ዘርኢ እዩ። ቅያሜ ደረጃ ላይ መደረሱ የሚያሳየው። ቀሺ ዮናስ ከም ዝብልዎ ቀንዲ ምንጪ ናይታ ኣብ ቤተ ክርስቲያን ዘሎ ቅልውላው ኣብ መንጎ ፖለቲካን ሃይማኖትን ዘሎ ዶብ ዘይምሕላው እዩ። ኣብ ዩኒቨርሲቲ ፍሎሪዳ ክፍሊ መጽናዕቲ ኣፍሪቃን ሃይማኖትን ኣባል ዝኾነ ፕሮፌሰር ቴሪ ኦስቴቦ እውን ኣብዚ ይሰማማዕ። መምህር ስነ መለኮት ዝኾነ ዶክተር ተካልኝ ነቲ ጉዳይ ናበይ ከምርሕ ይኸውን ኣብ ዝብል ክሕሰበሎም ዝግብኦም ጉዳያት ከም ዘለዉ ይኣምን። በዋነኛነት የሚያገለግሉት የክልሉን ህዝብ ነው። ብቐንዱ ንህዝቢ እቲ ክልል እዮም ዘገልግሉ። ስነ ስርዓት ጸሎት ድማ ብትግርኛን ግእዝን እዩ ዝካየድ። ስለዚ ኣመንቲ ኦርቶዶክሳዊት ቤተ ክርስቲያን ዝህብዎ ድጋፍ ድልዱል እንተኾይኑ፣ ካብቶም ደፊኦምና እዮም፣ ንኹናት ኣሕሊፎም ሂቦምና እዮም ዝብልዎም ኣካላት ክንፍለ ንደሊ ኢና ዝብል ቂምታ ዝቕጽል እንተኾይኑ፣ እዚ ኣወዳድባ ክቕጽል ልዑል ተኽእሎ ኣሎ። ብተወሳኺ ድሌትን ጸቕጥን መንግስቲ እቲ ክልል ዓቢ እጃም ክህልዎ እዩ። መንግስቲ እቲ ክልል ገሊኦም ከም ዝብልዎ ካብ መንግስቲ ኢትዮጵያ ናይ ምፍላይ ናይ ነዊሕ እዋን መደብ እንተልይዎ፣ እዚ ንምስኻዕ ዓቢ እጃም ክህልዎ ኩሎም ገመዳት ሓድነት ክብተኹ ኣለዎም። ምስ ሃይማኖት ዘሎ ገመድ ክብተኽ ኣብ ምግባር ድማ ናይ ባዕሉ እጃም ክጻወት ይኽእል እዩ። እቶም ምሁራት መጽናዕቲ ሃይማኖት፣ መራሕቲ ሃይማኖት ኢትዮጵያ ነቲ ኣብ መንጎኦም ዘሎ ኣፈላላይ ብሰላማዊ ኣገባብ ክፈትሕዎ ከም ዝግባእ የገንዝቡ። እቶም እቲ ኲናት ዝመርሑ፣ ዘካየዱ፣ ዝኣወጁ ንሳቶም ኮፍ ኢሎም ተዓሪቖም ኣብ ጣውላ ብሰላም እናተዘራረቡ፣ ብኣንጻሩ ቤተ ክርስቲያን ናይ ዕርቂ ኣብነት ክትከውን ዝግብኣ ተተፋኒና፣ ወላ ይቕረታ እንተተሓተተ እውን ይቕረታ ኣይንቕበልን፣ መስዩ ዝመፀ እዩ ኢልካ ክሳዕ ክንድኡ እቲ ምረት ጥራይ ዕድል ክትህቦ ፅቡቅ ኮይኑ ኣይስምዓንን እሞ፣ ቤተክርስትያን ብርግፅ ናብ ምብትታን ገፃ ተምርሕ ኣላ። ቀልጢፍና ክንፍውሳ ተዘይክኢልና ድማ ከቢድ ሓደጋ ናይ ምብትታን ኣሎ ኢለ ይኣምን። ብፍላይ ሲኖዶስ ኢትዮጵያ ዝገበሮ በደል ብኩሉ መለክዒታቱ ርኡይ ስለ ዝኾነ፣ ዓብዪ ገበን ገይሩ ስለ ዝኾነ ኣብ ልዕሊ ህዝብን ቤተክርስትያንን ትግራይ ይቕሬታ፣ ነቶም ከምኡ ዝበሉ ዝበደሉ ኣቦታት ድማ ከምቲ ቤተክርስትያን ትእዝዞ ፅልኢ ብምስዋር፣ ኩናት ብምንህሃር፣ ኩሉ ዝገበርዎ ነገር ግቡእ መቕፃዕቶም ክወሃቦም፣ ብወገን ትግራይ ድማ እቲ ናይ ይቕሬታ ልቢ ክዓቢ፣ ሓደ ቤተክርስትያን፣ እታ ቤተክርስትያን ናይ ክርስቶስ ኮይና ሓደ ክትከውን ትኽእለሉ መገዲ ክሓስቡ ክብል ይደሊ ማለት እዩ። መራሕቲ ምዕራብ ሃገራት ኣፍሪቃ ኣብ ልዕሊ እቲ ኣብ ኒጀር ብዕልዋ ስልጣን ዝጨበጠ ወተሃደራዊ ጉጅለ ስጉምቲ ከም ዝወስዱ ኣብ ዘጠንቀቐሉ፣ ኣብ ዝሓለፈ ሰሙን ብወተሃደራዊ ዕልዋ ካብ ስልጣኑ ዝተኣልየ ፕረዚደንት ኒጀር መሓመድ ባዙም ድሕሪ እቲ ዕልዋ ንፈለማ ግዜ ተራእዩ። እቲ መራሒ፣ እቲ መሓዛ ምዕራባውያን ሃገራት ምዃኑ ዝንገረሉ ፕረዚደንት፣ ምስቲ ክበጽሖ ዝመጸ መራሒ ጎረቤት ሃገር ጫድ መሓመድ እድሪስ ዴባኖ ኢቶኖ ኣብ ኒየሜ እዩ ተራኺቡ። ተስፋ ኣለማርያ ተወሳኺ ኣለዎ። መራሕቲ ዞባዊ ጉጅለ ሃገራት ምዕራብ ኣፍሪቃ ኢኮዋስ ብሰንበት ኣብ ርእሰ ከተማ ናይጄርያ ኣቡጃ ተራኺቦም ብዛዕባ ዕልዋ መንግስቲ ኒጀር ድሕሪ ምዝርራቦም ኣብ ዘውጽእዎ መግለጺ፣ ኢኮዋስ ዕልዋ ከም ዘይጻወር ኣፍሊጦም። ኣብ ውሽጢ ሓደ ሰሙን ጠለባቱ እንድሕር ዘይተማሊኦም፣ እቲ ዞባዊ ውድብ ሕገ መንግስታዊ ስርዓት ኣብ ኒጀር ንምምላስ ዘድሊ ኩሉ ስጉምቲ ክወስድ እዩ ክብል ኣጠንቂቑ ኣሎ። እቲ ስጉምቲ ሓይሊ ምጥቃም ዝሓወሰ ክኸውን ይኽእል ዝበለ እቲ መግለጺ፣ ነቲ ኢድ ኣእታውነት ንምትላም ወታደራውያን ሓለፍቲ ብህጹጽ ክራኸቡ ምዃኖም ሓቢሩ። ኣብቲ ኣኼባ ዝተረኽበ ወኪልን ሓላፊ ቤት ጽሕፈት ሕቡራት ሃገራት ኣብ ምዕራብ ኣፍሪቃን ሃገራት ሳሕልን ኣብ ኒጀር ዘሎ ምዕባለታት ዘተሓሳስብ ብምዃኑ፣ ኢኮዋስ ወሳኒ ስጉምቲ ከም ዝወሰደ ገሊጹ። ኒጀር ግብረ ሽበራ ኣብ ምቅላስ ወሳኒ ተራ ኣለዋ። እዚ ተራ ደው እንተኢሉ ኣብቲ ዞባ ግብረ ሽበራ ከስፋሕፍሕ እዩ ዝበለ ዶክተር ሌናርዶ ሳንቶስ፣ ኣብ መንጎ ኢኮዋስን ዕልዋ ዘካየደ ጉጅለን ዛጊት ብወግዒ ዝርርብ ከም ዘይተጀመረ ንቢቢሲ ተዛሪቡ። እቲ ብጀነራል ዓብዱራሕማን ትኪያኒ ዝምራሕ ብዕልዋ ስልጣን ጨቢጡ ዘሎ ጉጅለ ግን ብዞባዊ ሓይልታት ይኹን ምዕራባውያን ሃገራት ንኒጀር ንምትንኳይ ዝግበር ውጥን ከም ዝከላኸል ኣቐዲሙ ጠንቂቑ ነይሩ እዩ። ፕረዚደንት ቻድ መሃማድ ኢድሪስ ደብዒ ኢቴኖ ድሕሪ እቲ ዕልዋ ናብ ኒጀር ዝገሸ ፈላማይ መራሒ ወጻኢ ሃገር ኮይኑ፣ እቲ ዕልዋ ዘካየደ ጉጅለ ካብ ስልጣኑ ክወርድ ንምሕባር ናብ ርእሰ ከተማ ናያሚ ከም ዝተጓዕዘ እዩ መንግስቲ ጫድ ገሊጹ። መራሕቲ ምዕራብ ኣፍሪቃ ናብ ኒጀር ንግዳዊ በረራታት ነፈርቲ ከይካየድ፣ ምስታ ሃገር ዘዋስኑ ኩሎም ዶባት ክዕጸዉን ኣብ ልዕሊ እቲ ጉጅለ ገንዘባዊ ማዕቀብ ብቕልጡፍ ክትግበርን እውን ወሲኖም ኣለዉ። ነቲ ዕልዋ ዝኾነኑ ፈረንሳ፣ ኣሜሪካን ሕብረት ኣውሮጳን ዝርከብዎም ወገናት ንኒጀር ዝገብርዎ ሓገዝ ደው ከም ዘበሉ ኣፍሊጦም ኣለዉ። ክቡራት ሰማዕትና፣ ትከታተልዎ ዘለኹም ፈነወ ሬድዮ ቢቢሲ እዩ። ሓጸርቲ ዜናታት ዝዕለት ስዕብ። ኣብ ፓኪስታን ብሓደ እስላማዊ ፖለቲካዊ ውድብ ዝተዳለወ ሰልፊ ብዘጋጠመ ምፍንጃር ነታጒ ብውሕዱ 44 ሰባት ከም ዝተቐትሉን ልዕሊ 100 ድማ ከም ዝቖሰሉን ተገሊጹ። ፖሊስ ንቢቢሲ ኣብ ዝሃቦ ሓበሬታ፣ እቲ ጀምዓት ዑላማ ኣል-እስላም ፋዘል ኣብ ሰሜናዊ ምዕራብ ዞባ ባጅኡር ኣኼባ ኣብ ዝካየደሉ ዝነበረ እዋን ዘጋጠመ ምፍንጃር ርእሰ ቅትለታዊ መጥቃዕቲ ክኸውን ከም ዝኽእል ዝሕብር መረዳእታ ከም ዝረኸበ ኣመልኪቱ። ሓላፊ ቫግነር፣ እቲ ሩስያዊ ጉጅለ ዕሱብ ምልመላ ደው ኣቢሉ ኣብ ኣፍሪቃን ቤላሩስን ኣተኲሩ ይሰርሕ ከም ዘሎ ኣፍሊጡ። ኣብ ገጽ ቴሌግራም ቫግነር ኣብ ዝተዘርግሐ መልእኽቲ፣ መራሕቲ ጉጅለ ብዛዕባ ዕቤት ሩስያ ዘለዎ ቀጻሊ ስትራተጂ ዝምልከት ውሳኔ ይወስድ ከም ዘሎ ሓቢሩ። ኣብ ርእሲ ከተማ ክፍለ ግዝኣት ደቡብ ዳርፉር ዝኾነት ከተማ ኒያላ ኣብ ልዕሊ ኣባይትን ሲቪላዊ ከባቢታትን ንመዓልታት ቦምባታት ክዘንብ ከም ዝጸንሐን ብዙሓት ካብ ገዝኦም ክሃድሙ ከም ዝተገደዱን ጸብጻባት ይሕብሩ። ኣብ ደቡባዊ ክፋል ርእሰ ከተማ ካርቱም ሓይልታት ህጹጽ ደገፍ ብኣማኢት ዝቑጸሩ ሰባት ካብ ገዝኦም ክወጹ ብምእዛዝ እቲ ከባቢ ወተሃደራዊ ዞባ ምዃኑ ከም ዝኣወጁ ነበርቲ ገሊጾም። ሃይቲ ኣብታ ሃገር ስርዓት ንምምላስ ብዙሓት ሃገራት ንዝሓቖፈ ሓይሊ ክትመርሕ ካብ ኬንያ ዝቐረበላ ዕማም ብዓቢ ተገዳስነት ከም ትቕበሎ ገሊጻ። ሚኒስተር ጉዳያት ወጻኢ ሃይቲ ቫን ቪክቶሮስ ጀነስ ኣብ መግለጺ ምትሕግጋዝ ሃገራት ኣፍሪቃ ከም ዘድነቖ ሓቢሩ። ኣብዚ ሕጂ እዋን ዓለም ብሰንኪ ልዑል መጠን ሙቐት ክትፈልሕ እያ ዘላ ክብል ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ኣጠንቂቑ ኣሎ። ገለ ሰብ ሞያ ብፍላይ ወርሒ ሓምለ ኣብ ዝሓለፈ 120,000 ዓመታት እታ ኣዝያ ዝወዓየት ወርሒ እያ ነይራ ይብሉ። እዚ ድማ ሰባት መጠን ክሊማዊ ለውጢ ክውስኽ ይገብሩ ብምህላዎም ዝሰዓበ ከም ዝኾነ ድማ ይነቕፉ። ንምዃኑ ንሓደጋ ዘቃልዑና ሙቐት ብኸመይ ኢና ንጻወሮም? ሃና ዘራጼን። ኤውሮጳ ኣብ ጣልያን ስቲማና ኢንፈርናለ እናተባህለ ዝጽዋዕ ወይ ድማ ሰሙነ ሲኦል ዝብል ሳጓ ዝተዋህቦ ማዕበል ዋዒ ጥሒላ ቀንያ እያ። ኣብ ቻይናን ኣሜሪካን ልዕሊ 50 ዲግሪ ሴልሽየስ ሙቐት ተመዝጊቡ ኣሎ። ሆስፒታላት ሙቐት ኣካላት ሕሙማት ንምስሓል በረድ ዝመልአ ቦርሳታት ይጥቀማ ኣለዋ። ኣብ ዝሓለፈ ዓመት ዘጋጠመ ማዕበል ሙቐት ኣብ መላእ ኤውሮጳ ኣስታት 60,000 ሰባት ሞት ከም ዘስዓበ ይግለጽ። ኣብዛ እትፈልሕ ዘላ ዓለም ንነብር ከም ዘለና ሕቡራት ሃገራት ኣጠንቂቑ ምህላዉ ግን ዝገርም ኣይኮነን። ኣብ ሰሜን ኣፍሪቃ፣ ማእኸላይ ምብራቕን ኤዥያን እውን ተመሳሳሊ ኩነታት እዩ ዘሎ። ስለዚ እቲ ዝቕየር ዘሎ ክሊማ ንኣካላትናን ጥዕናናን እንታይ ትርጉም ኣለዎ? ክኢላ ሜትሮሎጂ ቤት ጽሕፈት ትንበያ ኣየር ብሪጣንያ ፕሮፌሰር ሊዚ ኬንዶ፣ ድሕሪ ሕዚ ካባና ዝረሓቐ ነገር ወይ ኣብ መጻኢ ዝኸውን ነገር ጥራይ ከም ዘይኮነ ምግንዛብ ናይ ብሓቂ ኣገዳሲ ይመስለኒ ትብል። እታ ፕሮፌሰር ኣብ ፈተነ ማዕበል ሙቐት ክትሳተፍ ምስ ተዓደመት፣ ሙቐት ሰብነታ ካብ 21 ዲግሪ ሴልሽየስ ናብ 40.3 ዲግሪ ሴልሽየስ ክበጽሕ ኣብ ዝገብረ ፈተነ ተሳቲፋ ነይራ። እዚ ድማ ምስቲ ኣብ ዓዲ እንግሊዝ ዝተረኣየ ሙቐት ዝመጣጠን ማለት እዩ። ኣብ 40 ዲግሪ ሴልሽየስ ካብቲ ኣብ እዋን 21 ዲግሪ ሴልሽየስ ዝነበረ ንላዕሊ ኣብ ዙርያ ኣካላታ ተወሳኺ ሊትሮ ደም ይነጽግ ነይሩ። እዚ ኣብ ልቢ ዝፍጠር ተወሳኺ ጸቕጢ፣ ሙቐት ክዓቢ እንከሎ ብሰንኪ ወቕዒ ልቢ ዝሞቱ ሰባት ዝውስኹሉ ምኽንያት እዩ። ደም ናብ ቆርበት ክጓዓዝ እንከሎ ድማ ሓንጎል ደም ይስእን፣ ዋሕዚ ደም ይወርድ፣ ከምኡ እውን ናይ ሓጺር ግዘ ናይ ምርሳዕ ሓደጋ የጋጥም። ኣካላት ወዲ ሰብ ኣብ ከባቢ 37 ዲግሪ ሴልሽየስ ኣብ ዝኾነ ቀንዲ ሙቐት ንኽሰርሕ ዝተሃንጸ እዩ። እዚ ሙቐት ናብ 40 ዲግሪ ሴልሽየስ እናቐረበ ምስ ከደ ግን ዝያዳ ርእስና ይፎክስን ንሓደጋ ዝተቓልዐ ይኸውንን። ልዑል ሙቐት ሰብነትና ንቲሹታት ኣካላትና ከም ጭዋዳታት ልብን ሓንጎልን ይጎድእ። ኣብ መወዳእታ እዚ ቀታሊ ይኸውን። ስለዚ ሓያል ሙቐት ብኸመይ ምጽዋር ይከኣል? ብዙሓት ካብቶም ንዋዒ ምጽዋር ዝሕግዙ ምኽርታት ልሙዳትን ፍሉጣትን እዮም። ኣብ ጽላል ምጽናሕ፣ ፍኹስ ዝበለ ክዳን ምኽዳን፣ ኣልኮላዊ መስተ ምግዳፍ፣ ገዛኻ ዝሑል ምግባር። ኣብ መዓልቲ ሙቐት ኣካላዊ ምንቅስቓስ ዘይምግባርን ኣብዚሕካ ማይ ምስታይን እውን ይመዓድ። ብሰንኪ'ቲ ኣብ ዓለምና ዝረኣይ ዘሎ ክሊማዊ ለውጢ ምስ ዋዒ ምግጣም ግን ኩላትና ክንለምዶ ዝግብኣና ነገር እዩ። ናብ ናይ መወዳእታ መደብና በጺሕና ኣለና። ክቡራት ሰማዕትና፣ ሓጸርቲ ዜናታት ስፖርት ከቕርበልኩም። ካብ 3 ክሳብ 13 ነሓሰ ኣብ ግላስኮ ስኮትላንድ ኣብ ዝካየድ ቻምፒዮን ቅድድም ብሽክለታ ዓለም፣ ሃገራዊት ጋንታ ኤርትራ ኣብ ናይ ዓበይቲ ብናትናኤል ብርሃነ፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ዳዊት የማነ፣ ሄኖክ ሙሉብርሃን፣ ቢንያም ግርማይን ናትናኤል ተስፋጽዮንን ተወኪላ ክትሳተፍ እያ። ብዘይካዞም ዝተጠቕሱ ኣብ ናይ ትሕቲ 23 ከምኡ ኸኣ ኣብ ናይ ጁንየር ብኽልቲኡ ጾታታት ክትወዳደር ምዃና ተፈሊጡ ኣሎ። ሎሚ ኣብ ዝተኻየደ ናይ ምድብ ጸወታ ዋንጫ ዓለም ደቂ ኣንስትዮ፣ ዛምቢያ ንኮስታሪካ 3 ን1፣ ጃፓንን ኣውስትራልያን ኣብ ልዕሊ ስጳኛን ካናዳን 4 ን0 ክዕወታ እንከለዋ፣ ኣየርላንድን ናይጀርያን 0 ን0 ተፈላልየን። ማንቸስተር ዩናይትድ ንዝሓለፈ 10 ዓመታት ምስ ኣፍራይ ማልያታት ዝኾነ ትካል ኣዲዳስ ብ750 ሚልዮን ፓውንድ ዝነበራ ውዕል ብ900 ሚልዮን ፓውንድ ክሳብ 2030 ከም ዘናውሐቶ ተገሊጹ። እዚ ውዕል እዚ ኣብ ፕሪምየር ሊግ እቲ ዝኸበረ ውዕል ኮይኑ ተመዝጊቡ ኣሎ። ሆላንዳዊት ተቐዳዳሚት ብሽክለታ ጀሚ ቮለሬን ተዓዋቲት ብጫ ማልያ ቱር ዲ ፍራንስ ደቂ ኣንስትዮ ኮይና። ጀሚ ቀዳም ኣብ ዝነበረ ሸውዓይቲ መድረኽ ቀዳመይቲ ብምውጻኣ ብጫ ማልያ ተረኪባ። ትማሊ ብናይ ውልቂ ናይ ግዜ ውድድር ካልኣይቲ ድሕሪ ምውጻኣ ንሸሞንቲኡ መድረኻት ብዝወሓደ ግዜ ስለ ዝወደኣቶ ተዓዋቲት ብጫ ማልያ ቱር ዲ ፍራንስ 2023 ኮይና። ክቡራት ሰማዕትና፣ ሎሚ ዝነበረና መደባት ነዚ ይመስል ነይሩ። ምስ ኣወሃዲት መደባት ሃና ዘራጼን ክኢላ ቴክኒክ ዴቪስ ማሳሩ፣ ምሳኹም ዘምስኹ ሃብቶም ወልደ ዮሃንስ እየ። ጽባሕ ኣብ ተመሳሳሊ ሰዓት ብዝተፈለየ ትሕዝቶ ክንራኸብ ኢና። ሰሰናዩ ኣብ ቤትኩም ይዕሰል።